ሕራይ እምበኣር ኮምፒውተርና ከመይ ጌርና ኢና ስክሪን ሴቨር ኮንፊገር ንገብረላ፣ ከምኡ እውን እቲ ስክሪን ሴቨር ምስ ገበርናላ እታ ኮምፒውተርና ዝኾነ ሰብ እንድሕር ደኣ ተንኪፍዋ ወይ እንድሕር ደኣ ተንኪፍናያ ኣውቶማቲካሊ ናብቲ ሎክ ስክሪን ከም ትምለስ ክንገብራ ንኽእል ኢና ማለት እዩ። ሕጂ ነዚኣ ክንገብር ኣብዚኣ ሰርች ቦክስ እንታይ ኢልና ንፅሓፍ? ስክሪን ሴቨር ኢልና ንፅሓፍ። ኦኬ፣ ፅቡቅ። ሕጂ ስክሪን ሴቨር ኢልና ምፅሓፍና ኣብዚ እንታይ ኣምፅኣትና ኣላ? ቼንጅ ስክሪን ሴቨር ዝብል ኣምፅኣትና ኣላ ኦፕሽን ማለት እዩ። ንዕኡ ክሊክ ንገብሮ። ኣብዚ ክሊክ ምስ ገበርና እዚ ስክሪን ሴቨር ሕጂ እንታይ እዩ ዝገብር? ኮምፒውተርና ገዲፍናያ ምስ ከድና ዝተወሰነ እቲ ስክሪንና ሲ ዝኾነ ከምዚ ፅሕፈት ድዩ ወይ ድማ ስእሊ ድዩ ዝተፈላለየ ኣክሽንስ ይገብር ማለት እዩ። ሕጂ እዚ ምናልባት ባተሪ ሴቭ ንክንገብር የኽእለና እዩ። ከምኡ እውን ኣብዚኣ ከዓ እንታይ ትብል ኣላ ኦፕሽን ኣላትና መሲልኩም፣ ድሕሪ ክንደይ ደቃይቕ እንድሕር ደኣ ኮምፒውተርካ ሲ ን1 ደቂቕ እንድሕር ደኣ ኣይድል ኣላ ኮይና ባዕላ ኣውቶማቲካሊ ናብ ከምዚ ስክሪን ሴቨር ክትኣቱ እያ ማለት እዩ። ሕጂ ብዛ ጎና ትሪእዋ ዘለኹም ኦን ረዚዩም ዲስፕሌይ ሎግ ኦን ስክሪን ትብል ኣላ። ሕጂ መፂና ንሕና ከዓ ተሲና ፀኒሕና እንድሕር ደኣ መፂና ዝኾነ ማውዝ ወይ ድማ ኪቦርድና ምስ ጠወቕናያ ኣውቶማቲካሊ ናብቲ ሎክ ስክሪን እንድሕር ደኣ ክትወስደና ደሊና እዚኣ ቲክ ክንገብራ ኣለና። እንድሕር ደኣ ኣውቶማቲካሊ ክጅምር ደሊና ከዓ ነዚኣ ንገድፋ ማለት እዩ። ሕጂ ኣነ ረዩ ድሕሪ 1 ደቂቕ እንድሕር ደኣ ዘይተጠቂመላ እዛ ኮምፒውተረይ ስክሪን ሴቨር ክመፅእ እዩ ማለት እዩ። ሕጂ እቲ ስክሪን ሴቨር ኣብዚ ዝኾነ ክትመርፁ ትኽእሉ ኢኹም። ዋላ ሪበን እንድሕር ደኣ ገይረዮ፣ ንኣብነት ረዩ ድሕሪ 1 ደቂቕ ሕጂ ከምዚ ስእሊ ከተምፅያ ድሓር ረዚዩም ክገብራ ከለኹ ከዓ እንድሕር ካብቲ ዝኸድኮ ቦታ ተመሊሰ ማውዘይ ወይ ኪቦርድ እንድሕር ጠዊቐ ናብቲ ሎግ ኦን ስክሪን ከም ትመልሰኒ ክገብራ እያ ማለት እዩ። ሕጂ ብዚ ኣፕላይ ክብላ እየ። ኦኬ ክብላ እየ። ሕጂ ረዩ ን1 ደቂቕ ኣይክጥቀመላን እየ እታ ኮምፒውተረይ። ሕጂ ድሕሪ 1 ደቂቕ እንድሕር ደኣ ዘይተጠቂመላ ኢንኣክቲቭ ስለ ዘላ ኣውቶማቲካሊ እንታይ ኣየናይ ክጅምር እዩ ማለት እዩ? ስክሪን ሴቨር ዝበልናያ ንሱ ክጅምር እዩ ማለት እዩ። ብድሕሪኡ እንድሕር ደኣ ኣነ ካብቲ ቦታይ፣ ካብቲ ዝኸድክዎ እንድሕር ደኣ ተመሊሰ ክጥቀመላ እንድሕር ጀሚረ ሽዑ ናበይ ክትወስደኒ እያ? ናብቲ ሎግ ኦን ስክሪን ናብኡ ክትወስደኒ እያ ማለት እዩ። ኣላ ማለት እዩ እታ ኮምፒውተርና። ሕጂ ንሕና ኣይንጥቀመላን ኢና ዘለና። እቲ ወሊዕናዮ ዝነበርናስ እንታይ ኣይረአን እዩ ዘሎ ማለት እዩ። ብድሕሪኡ እንድሕር ደኣ ተመሊሰ ናብቲ ኮምፒውተረይ ዝኾነ ኣብዚ ድማ ናብቲ ሎግ ኦን ስክሪን ምስ ወሰደትኒ ካብዚ ተመሊሰ ከዓ ፓስወርደይ ይፅሕፍ ኣለኹ ማለት እዩ። ሕጂ ፓስወርደይ ፅሒፈ ከዓ ይኣቱ ማለት እዩ። ሕጂ ድማ ከመይ ጌርና ሓድሽ ፋይል ክሬት ንገብር ዝብል ክንርኢ ኢና። መጀመርታ ከምቲ ልሙድ ኣብ ዊንዶውስ ኤክስፕሎረር ንኣቱ። ሕጂ ለሴ ኣብ ዝኾነ ኣብ ዶኩመንትስ ንኣብነት ክንሰርሕ ኢና። ኣብ ዶኩመንትስ ምስ ኣተና ኣብዛ ላዕሊ ኣብ ሆም ከም ዘለና ነረጋግፅ። ብድሕሪኡ እዚኣ ኒው ኣይተም ትብል ኣላትና። ኒው ኣይተም ኣብዚኣ ዳውን ኣሮ ኣላታ ክሊክ ምስ ገበርኩማ እዚኣ ክዝርግሓልኩም እያ። ሕጂ ዝተፈላለየ ነገራት ኣሎ ማለት እዩ። ኣብ ኮምፒውተርኩም ምስ ፀዓንኩም ዝተፈላለየ ፋይላት ክሬት ክትገብርሉ እትኽእሉ ዝተፈላለየ ፕሮግራምስ ኣሎ ማለት እዩ። ሕጂ ካብ ኮምፒውተረይ ናብ ኮምፒውተርኩም ክፈላለየ ይኽእል ይኸውን። ሕጂ ንኣብነት ሓድሽ ፎልደር እንድሕር ደኣ ክሰርሕ ደልየ፣ ሓድሽ መትሓዚ ሰነድ ማለት እዩ። እዚ ኣብዚኣ ፎልደር ክሊክ ክገብር፣ እታ ፎልደር ትሪእዋ ኣለኹም ኣብዚ መፅያ ኣላ፣ ሪኔም ክገብራ እያ ትፅበየኒ ዘላ ማለት እዩ። ሕጂ ኣብዚ ኢምፖርታንት ፋይልስ ኢለ ዋላ ሽም ክህባ እየ። ፋይልስ ኢለ እዚኣ ሕጂ ናተይ ዶኩመንት ወይ ድማ ኣገደስቲ ዝብሎም ዶኩመንትታት ናተይ ዝሕዘላ ሓንቲ ፎልደር ሰሪሐ ኣለኹ ማለት እዩ። ሕጂ ብዛ ፎልደር ከፊተ ክኸፍታ እየ። ትሪእዋ ኣለኹም ዚስ ፒሲ ዶኩመንትስ ኣብ ኢምፖርታንት ፎልደር ሰርሕ ኣለኹ ማለት እዩ። ሕጂ እዚ እቲ ኣድረስ ባር ኢልና ንፅውዕ እዩ። ሕጂ ኣብታ ናተይ ፎልደር ካልኦት ፋይላት ክሰርሕ እየ። ሕጂ ከዓ ኒው ኣይተም ኢለ ኣብዚ ንኣብነት ሓደ ቴክስት ዶኩመንት ክሰርሕ እየ። ቴክስት ዶኩመንት ሓደ ሓድሽ ፋይል እዩ እዚ ከዓ። ሕጂ ከዓ እዚ ከዓ ሪኔም ክገብሮ እየ። ንኣብነት ሾፒንግ ሊስት ክብሎ እየ። እዚ ክገዝኦም ዝደሊ ነገራት ኣብዚ ሾፒንግ ሊስት ኢለ ነዚኣ ፋይል ከፊተ ዝኾነ ክፅሕፍ እየ ማለት እዩ። ንኣብነት ሹዝ ከድልየኒ እዩ፣ ኒው ላፕቶፕ፣ ዝተፈላለየ ክገዝኦ ዝደሊ ነገራት እንታይ ደኣ ጠፊእኒ ኸዓ ደሓን ይኣኽለኒ። ሕጂ ኣብዚ ፋይል ኣትየ ሴቭ እንድሕር ኢለያ ሰኒደዮ ኣለኹ ማለት እዩ። እዚ ክሎዝ ክብላ እየ። ሕጂ እንድሕር ከፊተ ኣትየ ኣብዚኣ እቲ ክገዝኦ ዝደሊ ፋይላት፣ እቲ ነገራት ኣብዚኣ ይስንዶ ኣለኹ ማለት እዩ። ካልእ ፋይል ከዓ ክሬት ክገብር እንድሕር ደልየ ተመሳሳሊ ብዛ ኒው ኣይተም ትብል ክኣቱ። ንኣብነት ኣብ ውሽጣ ድማኒ ኣብዛ ኢምፖርታንት ፋይልስ ኢለ ዝሰራሕኽዋ ፎልደር ካልእ ፎልደር ከዓ ከፊተ ንኣብነት ካልእ ናይ ወርክ ፋይልስ ከዓ ኣብዚ ከቐምጦ እየ። ናይ ስራሕ ዘድልየኒ ፋይላተይ ከዓ ዘቐምጠሉ ሓደ ፋይል ክሬት ገይረ ኣለኹ፣ ሓደ ፎልደር ክሬት ገይረ ኣለኹ ማለት እዩ። ብተመሳሳሊ ዋላ ኣብኡ ኣትየ ከዓ ሕጂ ረእዩ ኒው ኣይተም ኢለ ከዓ ዝኾነ ናይ እንታይ ኣለኒ ኣብዚ ንኣብነት ሪች ቴክስት ፎርማት ኣብዚ እንድሕር ደኣ ከፊተ ከዓ ዝኾነ ፔሮል ንኣብነት ኣብዚ ክፅሕፎ እየ ማለት እዩ። ወይ ዝኾነ ናይ ስራሕ ደብዳቤታተይ ገለ ዝሕዘሉ ከዓ ኣብዚ ክገብር ይኽእል እየ ማለት እዩ። ሕጂ ክምለስ እንድሕር ደልየ ኣብዚኣ ፀቒጠ ሓደ ላይን ተመሊሰ ኣለኹ። ከምዚኣ ገይረ ከዓ ክወፅእ ይኽእል ማለት እዩ። ሕጂ እታ ፎልደረይ ኣብዚ ኣላ። ሕጂ እዚኣ ሓንቲ ፋይል፣ ሓደ ፎልደር ዝሰራሕናዮ እዩ ማለት እዩ። ኣብዚ ሓደ ፋይል ሰሪሕና መሊስና ኣብዚ ካልእ ፎልደር ሰሪሕና ኣብ ውሽጢ እቲ ፎልደር ከዓ ካልእ ፋይል ሰሪሕና ማለት እዩ። ሕጂ ዝኾነ ፋይል ክትሰርሑ ከለኹም ከምዚ ትሪእዎ ዘለኹም ዋላ ኣብ ካልእ ዋላ ኣብ ማይ ሚውዚክ ኣቲና ድዩ ኣብ ዴስክቶፕ ኮይና ድዩ ኣብ ዝተፈላለየ ቦታ ኮይና ኣብዚኣ ኒው ኣይተም ኢልና እዚኣ ቀላል ሾርትካት ኣላትና ማለት እዩ። በዚ ጌርና ዝተፈላለየ ናይ ማይክሮሶፍት ወርድ ዶክመንት ዲኻ ክትሰርሕ፣ ፓብሊሸር ድዩ ፓወርፖይንት፣ ኣክሰስ፣ ድሌትካ ናይ ኤክሰል ዝፀዓንኩሞ ኣፕሊኬሽን ማለት እዩ። ብኡ ተጠቂምኩም ክትሰርሕዎ ትደልዩ ዝኾነ ዓይነት ፋይል ካብዚ ኣቲኹም ፋይልስ ክሬት ክትገብሩ ትኽእሉ ኢኹም ማለት እዩ። እዚኣ ሕጂ ሓፃር መንገዲ እያ እዚኣ። ሕራይ እምበኣር ንሕጂ ድማኒ ኣብ ኮምፒውተርና ዘለዉ ዝተፈላለዩ ፋይላት ክንከፍቶም ከለና በቲ ዲፎልት ፕሮግራም እዮም ዝኽፈቱ። ግን ብኻልእ ፕሮግራም ክንከፍቶም እንድሕር ደኣ ደሊና ኸ እንታይ ንገብር ዝብል እዩ። ንኣብነት ኣብዛ ዊንዶውስ ኤክስፕሎረር ክንኣቱ ኢና እሞ ኣብ ፒክቸርስ ምስ ኣተና ኣብ ፒክቸርስ ሕጂ ንኣብነት ስእልታት ኣለኒ። ሕጂ ነዛ ስእሊ እዚኣ እንድሕር ደኣ ከፊተያ በቲ ዲፎልት ናይ ፎቶስ ፕሮግራም እያ ተኸፊታ ዘላ ማለት እዩ። ትረኣየኩም ኣላ በቲ ብናይ ፎቶ ዲፎልት ፕሮግራም ብኡ ተኸፊታ ኣላ ማለት እዩ። ኣነ ግን ብፔይንት እንድሕር ደኣ ክኸፍታ ደልየ እዚኣ ነዚኣ ክሊክ ክገብራ እሞ ብድሕሪኡ ኣብዚኣ ሆም ምስ ኣተና ኣብዛ ላዕሊ ትሪእዋ ዘለኹም ኦፐን ትብል ኣላ። ኣብዛ ኦፐን ኣብዚኣ ኣቲና ድማ ፔይንት ትብል ኣላ ኣብዚኣ። ወይ ፔይንት 3D ወይ ፎቶስ በዚ ሕጂ ከፊታቶ ፀንሐት ብዝደለናዮ ምስ ናይ ስእሊ ዝተኣሳሰሩ ፕሮግራም ጌርና ክንከፍቶ ተኽእለና ማለት እዩ። ሕጂ ንኣብነት ብፔይንት እንድሕር ክኸፍታ ደልየ ኣነ ኣብዚ ብፔይንት ከፊታትለይ ኣላ። ኣብዚ ዝኾነ ኤዲት ክገብራ ድዩ ዋላ ዝኾነ ስእሊ ክውስኸላ ድዩ ገለ ይኽእል ማለት እዩ። ተረዲእኩም? ሕጂ ከምዚ ጌርና ዝኾነ ከነመሓይሻ ከነብላ ንኽእል ማለት እዩ። ከምኡ እንድሕር ደኣ ደሊና ብኻልእ ብፔይንት 3D እንድሕር ደኣ ክኸፍታ ደልየ ከዓኒ ብፔይንት 3D ከዓ ኣብዚ ተምፃለይ ኣላ ማለት እዩ። ከምዚ ንሪኣ ዘለና ድማ ብፔይንት 3D ክንከፍታ ክኢልና ኣለና ማለት እዩ። ኣብዚ ከዓ ዝተፈላለየ ብፔይንት 3D ንረኽቦም ፊቸርስ ተጠቂምና ነዛ ስእሊ ከዓ ኤዲት ጌርና ክንጥቀመላ ንኽእል ማለት እዩ። ሕራይ እምበኣር እዛ ዘርኣኹኹም ከመይ ጌርና ንሓደ ፕሮግራም ንሓደ ፋይል በቲ ዲፎልት ፕሮግራም ጥራይ ዘይኮነ ብኻልእ ፕሮግራም ክንከፍቶ ምስ እንደሊ ከመይ ጌርና ንጥቀመሉ ዝብል ኢና ክንርኢ ጸኒሕና። ከምኡ እውን ኣብዚኣ ሰሌክት ጌርና ኣብዚኣ ኦፕሽን ምስ ኣተና ኣብዚ እንታይ ትብል ኣላትና? ቹዝ ኣናዘር ኣፕ ትብል ኣላትና ማለት እዩ። ኣብዚ እንድሕር ኣቲና ድማ ኣብ ኮምፒውተርና ዘሎ ካብዘን ክልተ ባዕላ ሰሌክት ጌራ ዘምጻትልና ካብዘን ክልተ ፕሮግራምስ ናይ ስእሊ ካልእ ናይ ስእሊ ፕሮግራም ኣብ ኮምፒውተርና ጽዒንና እንድሕር ደኣ ኣለና ኮይና ብኡ ጌርና ክንከፍቶ ከዓኒ ንኽእል ኢና ማለት እዩ። እንተደሊና ኣብዚ ሞር ኣቲና ብኻልእ ፕሮግራም ጌርና ክንከፍታ እንድሕር ደኣ ደሊና ነዛ ስእሊ ካብዚ መሪጽና ክስታ ክንገብር ደሊና መሪጽና ክንከፍታ ንኽእል ኢና። ከምኡውን በታ ዝጸዓንናያ ኣፕሊኬሽንና ከዓ እንድሕር ኣብዚ ዘየላ ኣብዚ እንድሕር ዘይመጽያ ከዓ ኣብዚ ከዓ ኣቲና ከዓ ደሊና ሰሌክት ጌርና ከነምጽኣ ንኽእል ማለት እዩ። ኣብዚ እታ ዝጸዓንናያ ኣፕሊኬሽን ካብዚ ደሊና ሰሌክት ጌርና ንዓ ከዓ ብኣ ጌርና ክንከፍቶ ንኽእል ማለት እዩ።